كما يتقنيو كبراتن فتواتن تختاتلتي شدن رياكتس وان عند حنينا ماتشم اسخا خمل انا اغزي ابير يمسكن سلام عليكم كم زغما يدلكم كم زغما يكمتلو بعال ملؤ تسفاي نامنا يلو مع انت فيديو يحيزكم كسجر أزيوم فلي زبلو تحسوتات اللو فلي زبلو فيديوتاتي حيزلكم بس يزلخو زي أمت زي جمات قدامي فيديو نجمر إرترا أسورات تجارو سريدا حجي تجاويهم دو جل زبها الوقعي حاسوت يوزو لسبات ون كم أخت سمعهم جن انت هاوت يوم زم تصدر لسبات زبل أبتنا يلوم عند بروجرام بزيادة كنحبروكم هنا stay with us إيشي إرترا تأثيرهم زي نبرو لحد بيتي تجارو كم تسددوا تأثيرهم زنورو تجارو بستفر عليه مخنيات عبي سربرايز بزبها الملكعو فبعض الميت زغونيا اجي مس تسددوا تجراي بأول كتمرح كابزين العليز حزن وردت يلن يلوم بزحات نأول سعيد وقيسهم والله بفلاي أول سعيد اكل حلوه نأكل جن كي تحلوه اكل تنكابا خبوه نأكل جن التحزب بلاش ولنا بلسي وراس ان حدا جن جبار حدا جن جوز أدرخون اللي أنا تجراي صوب بزحات سبات نزقو دايزي تقايمهم والله جن بزحات ون ولا انت اللي خمر حناز ولا يسألون مو كتريقوا بيخم مفتنا يلوم ما عند قداي ويل سيدي إنه ويل دان قدات حزبي مسجد عبد القرار قدات إيدي عبناي بوليتيكس إيرترا ويكعبنا إيرترا بوليتيكا خيئتكو قد يزدري تقمت إلهم يوم جبن جيروم زبلوخا يبل ميرون تغلى سنبت من يقوم بهالاي إن من تاكي يقوم تباهيلو ميرون من كيوم جبن جيروم إلهم كسست خوينهم ترخيوم زلو تنايلهم مع انت فيديو أتصبقوا كبرار لكم يوم زومنا إسياس دقفتس سلام انت بيتروس سولومون يفتح زيبلو TDF بنات كأفز الرف هيكونن كسيل كانوا أمانيول هوسبيتال كانوا من عودات حكمنا تأتوت كلا لك جيتاتشو ردا زبلو بزح حسابات موت يوم علو إذا قد دايزي انتايلو يتزاربون TDF نمنتاي كحساب كنديز أكل دفيرو how dare you are يلوم بزح حسابات مالتي yes إنجليش نوع الفليق وبايزوي إنجليش يندق نعقني anyway سازنا يلوم عند برنامج كتريوهم تريف سيئاتي حسنا يقول الجلد اللي زرعتها سمع تسمع حيلي ما تريف حيل رشح نحمش تعمت عبد ميتن سقاين زركبو نامربتهم مملاسيو نحنا رئسنا ودينا إنا بتوم حجز مرح زلو تقرأ كم زيت الوقت كا 100 رجس أنياتات كوينا إنا جن انتقونه سلطانهم كركبوا فقادين ناتات هيكونون فقاد بزي بلوم جودة كان إحنا نبلا نجار يلا نمبر زبل أي تبين مخروط سمعوا ترى ترى لهم عند فيديو أكال لكم يمالتي كسمعوا يخو سلازي بحر حجي أنا ناي تقرأ مرح أخوه ونيلكا مفتان مالد تقرأ يسكن تفهم أموداتا أب جبسي أب زنبرة زته إرترا مس جبسي أب تجورة زنبرة وعلا بدحر بريزيدنت إسحاق زدق أسو كلته مسؤول زخودو مالتيو أمباسادرات اليوم عودتين ناتات بز أي فلتون يوم كله مالتيو وهذا قالوا جل زبها اليوم بعد يمانة جبر أب جل زبها زي أتوم كله مسي مرح السمين كوريا تزخون يرستأخ جورم نير مالتي أبتنا أخيرا بدك أسفت ما يفكرين لومو ولا بنا إرترا خد تايبو مقطعات ويك أت كونسكينس بز حسابات تجري ما يمزلو نعم استراتيجي خلتي ناينو جزء استراتيجي عباي أوروميا مفتاري زوم تريوم زلهم جين أفت أخيبا خركبوين دليل زلهم ما يمثلونهم مخنياتو أريقهم كدكوس يوم دلهم دكيسهم anyways نايلوم معند فيديو زي كله مالتي عوجتو فتافيتو كتحزوكم يو كسام وداتا بدب مساين تصنيحكم نسخاتكم كا أكل لا يتحسوكم تخون نرقص أني أيه نعم نايلوم معند فيديو سجر Welcome to Shidden Reacts 1. This is Shidden Reacts 1. Subscribe قبرنا channel زي حدا يستندحر أخوينكم كل جزء زبلوكم محس انت أيوم مالتي نبارات اندحر أخوينكم well said and well done زقرم كومنت تصحفوا لإيه تثبيت زقبر مالتيو ألم شو عتزين أزيوم دس زبلو رئيتوتات اندحر عليهم هم مالتيو أبتناي كومنت موهاو بوتا تعبيلكم صحيفكم ليك تكدوتا اللابو اسكا تقدم أي فيديو نزي مسل إرترا تأثيرهم زي نبرو لحد بيتي تجارو كم تسددوت مالي فيديو صرح نيرا لو معسنا 4 تقم تدما برا جرام بعدوا كم دهتو تقليت له بدهم تفتح مزمات زلوا أبوش 3 عامات تأثيرهم صنحوا كم زخنون سجدتون كم ذركبوا زي تقلته كاب تقرأ نبير تنازع مرحات حنتي قانتا تطواتي تقع السوقري أبير تنازع وبعدهم قد ما تزا كايدة تنتقن بدهم تأثيرهم زي نبرو تجارو نبت مع خل سديم كأتو تجريو
ድሕሪ ምሳ ጋንታ ሎሚ ሓቢሮም በራማ ጌሮም ናብ ዓዶም ክመፁ እዩ ተባሂሉ ትፅቢት ይግበር ግርም ልዕሊ 100 ዝኾኑ ኣብ ኤርትራ ዝነበሩ እሱራት ተጋሩ ተለቆም ግርም ልዕሊ 24 ዓመት ኣብ ትሕቲ ጉድጓድ ዝተኣስሩ ኤርትራውያን ክመዓስዩ ተራኡ anyways ንዓና ኮንግራቹሌሽንስ በሉና ኢኹም መብዛሕትኩም ኤርትራውያን እንኳዕ ተለቀቁ ምክንያቱ እዚ ኣንበሳ ዝኾነ ኣንበሳ ዳ ማለትና ጅግና እንዲዩ ሓርገጽ ዝኾነ ስርዓት ሻዕብያ ማለት እዩ ንሰባት ብጅሆ ናይ መሓዝ ተሪኦታቱን ልምድታቱን ክሳብ ነዊሕ ዓመት ዝጸንሑ እዮም ነይሮም ሶ ሒዝዎም ነይሩ ነዞም ሰባት ከዓ ንነዊሕ ዓመት እዩ እንተስታይ ከም ዝገበሮም ገና መጽኦም ክነግሩና እዩ ጽቡቕ ዲ ዝምግቦም ነይሩ ተሓዘኦም እውን ገና ክስማዕ ይኸውን ማለት እዩ anyways ሰዲድዎም ኣሎ ተስፋ ንገብርቶም ካልኦት እውን ብህይወት ክህሉ ናይቶም መብዛሕትኦም ወለዲ ስለ ዝኾኑ ዝወለድዎም ደቆም ስለ ዘለዎም ኣነ ክህሉ ብህይወት ተስፋ ገብር ምስ ሓደ መሓዛ ብዝሓለፈ ሰሞን ብዝኾነ ዕላል ዕልናዮሲ ኤርትራቶም ኣብ ኮንቴነር ኣቲርዎም ገለገለ ዝበሃሉ አንደርግራውንድ ዝበሃሉ ዝነበሩሲ ታይኮን ገይርዎም ይኸውን ብህይወት ደኾኑ ይህሉ ይኾኑ ገለገሊኦም ዳ ከይደም ይኾኑ ገለገሊኦም ግን ንብል ነርና ማለት እዩ anyways እዚ ሲካ ዝረብ ነገር ኣይኮነን ሓቀን ምዝራብ ምክንያቱ ሳይኮሎጂ ናይ ደቂ ሰባት ብጣዕሚ ክነክእ ዝኽእል ገለ ስለ ዝኾነ ኣነ ናተይ ኣብ ናቱ ቦታ ኣቦይ ወይ ከዓ ኣደይ ተትህሉ ከም ምባል እዩ ብጣዕሚ ስማይ ባዲ ኢሎም anyways እቲ whatever ዘኬዝ ግን እቲ ላዕሊ ታሕቲ ንግደፎሞ ቶም እሱራት ያ ተሰሪዶም እንትበሃል ተሎ ሓጎስ ተሰምዒና ብህይወት ደኾን ዳ ይህሉ መወዳእታት ርኹ ስርዓተሲ ያጠፋፉ ደኾን ነጊሩ ይኾኑሞ ዋ ኣነ እውን ከም ታይ ዝበሃል ፈቆዶ ፋኛትራ እንተጓዩን እንዳሃለው ብህይወት ሒዝዮም ክጸንሕ የለኾን ሒዝዎም ይጸንሕ ዝብል ግምት ኣለኒ ኣነ ናተይ ግምት anyways ከራግጽ የብለና ለሃይለ ደደቤት እዚኣ ደሓና ድቐኒ ከኣወል ከመይ ኣለ ከኣወል ኢኖ ኣወል ከመይ ትኸውን ክቡራትን ክቡራንን ኣወል ስዒድ እየ መስመርኒ ኣወል እንኳዕ ደሓን መጻኻ ናብ ደደቤት ከመይ ትኸውን መርሓባ ኢለ እንኳዕ ደሓን ፀናሕካ ከመይ ትኸውን ገረም ኣጋጣሚ እቲ ዜና በፂሕኒ ኣብ ኤርትራ ተኣሲሮም ዝነበሩ ተጋሩ ብዝተፈላለየ ምክንያት ዓብዪ ሰርፕራይዝ ብዝበሃል መልክዑ ኣማራፂ ከም ተዋሃቦም ክነብር ዝደሊ ዓዱ እዩ ገዝኡ እዩ ክነብር ኣለዎ ክነብር ይኽእል እዩ ናብ ትግራይ ክኸድየ ዝብል ከዓ ተዕድል ተፈጢሩሎ ዝብል ሰሚዕ ኣለኹሞ እዚኣ ክተብርሃለ ይደልየ ብኣጋጣሚ ኣብቲ ዝነበረ ፀወታ ኩዕሾ እግሪ ካብ ዓድዋ ዝመፅእ ጋንታ ዝነበረ ግጥሚና ሃንደበት ሒዝና ኣሎም ኣቲና ነቶም ኣብ ትሕቲ ቀይዲ ዝፀንሑ ከባቢ ሚት ዝኾኑ እዮም እጂ ምስ ተሰደዱ ገለገለ ሚድያታት ብጉጉይ ሓበሬታ ከመሓላልፋ ሰሚዕና ነርና ተጨውዮም ዝነበሩ ገለመለ ዝብል ነዚ ንምእራሙ ነዞም ናይ ሎሚ ኣብ ትሕቲ ቀይዲ ዝነበሩ መንግስቲ ኤርትራ ዝገበሮ ሕድገት መሰረት የሞፅኦም ሓቲትና ዝነበርና ቁጥሪ ብዕፅፍታት ቶም ዝነበሩ ኩሎም ክወፅዩ ተፈቂዱልና ድሓር ሒዝናዮም መፂና ኣብ ቅድሚ ሕዋቶም ኣብ ቅድሚ ህዝቢ ኣብ ቅድሚ ኤርትራን ህዝቢ ትግራይ ማለት እዩ እቶም ኮዱ ትደልዩ ብምርጫኹም ኮዱ ትኽእሉ ኢኹም እቶም ክትተርፉ ትደልዩ ክትተርፉ ትኽእሉ ኢኹም ምርጫኹም እንታይ ኢልናዮ ዌል ብጣዕሚ ጽቡቕ እዩ ኣነ ሓቂ ምዝራብ እዩ ጽቡቕ ስለዝተሰደዱ ሰባት እንዲዮም ከም እንስሳ ማለት ገበን ዘለዎምን ክህሉ ይኽእሉ ኣይፍለጥን እዚ ሶ እዚ ማለት ሰናይ ተግባር ሰናይ ተበግሶ እዩ ጽቡቕ ሓሳብ እዩ ዝናኣድ ነገር እዩ ግን እቲ ጉዳይ እንታይ ኮይኑ መሲልካ ከምዚ ኣይበልዕክን እንታይ ኣምጽኦ ገለገለ ዝባል እሕሊፍካሲ ቶምናትና ዘለዎ ሰዲድካዮም ዕርቂ ግን ኣብቲ ውሽጢ ዓድኻ ክጅምር ክኽእል ኣለዎ እዩ ጽቡቕ እዩ በዚ ተጀሚሩ ኣብ ውሽጥኦም ዘለውን ክትሰድዎም ተስፋ ንገብር ምክንያቱ ሽዑ ሰብ ከኣምን ማለት እዩ ትረስቲ ክህልዎ መንግስቲ ሓንቲ ነገር ክትህልዎ ክትክእል ኣለዋ ሰባት ኣትዮም ኢንቨስት ክገብሩ ገለገለ ተኮይኖም ሓደ ውሕስና ዝበሃል ውሕስና ፕሮቴክሽን ዝበሃል ክሕለዉ ክእሉ ኣለዎም ዜጋታት ብኣግባቡ ምሕላው ጥራሕ ግን ኣይኮነን ውሕስና ክስምዖም ኣለዎ ሴፍ ምዃኖም ሲ ኣብቲ ዓዲ ኣትዮም ኢንቨስት ኣብ ዝገብሩሉ እዋን ሴፍቲ ክስምዖም ክእል ኣለዎ ኢንሹራንስ ኣይኮነን ዝደሊ ሰብ ሴፍቲ እዩ ዝደሊ ስለዚ እዚ ነገር እዚ እቲ ትክክለኛ ዝኾነ ናይ ሴፍቲ ተዓዲ ሴፍቲ ሴፍ ኮይና ንምንባር ሲ ነቶም ካልኦት ዜጋታት ጥራሕ እንተይኮነ ማለት ስቕልካ ሽዑ ንምእንተ ጽምዶ ተባሂሉ ጥራሕ ዝግበር ዘይኮነ ፍትሒ ንኹሉ ሰብ ክትነግስ ስለ ዘለዋ ንዒስራን ገለመለ
ንሳላሳን ገለመለም ብዘይ ፍትሒ ንምንታይ ከምዚ ስለ ዝገበርካ ቁዋምታ ኮንካ ካይሎም ዝተማጎትካ ስለ ዘለው ንዓቶም ክትፈትሖም ክትከላለካ ወይ ለዚኣቶም ዳይሬክት ደቂ ያኮይ ደቂ ሓትነ ዋት ኤቨር ሳምቲንግ ክኾኑ ክእሉ ዘይክኾኑ ይኽእሉ ዘይክፈልጦምን ኣነ ክእል ቶታሊ ግን ከዓ እቶም ካልኦት ኤርትራውያን ብተመሳሳሊ ኣሕዋት ስለ ዝኾኑ ፍትሓዮም ሽዑ ተፈቲሕካዮም በቃ እንዳና ኣድና ኢና ክንከይድ ንሕና ማለት እዩ ከምዚ ዓይነት ሲቪላይዜሽን ኣይተርአየን ክንብልና ግን ከም ጅማሮ ናምበር 1 ኢምፖርታንት ኢልና ኢምፖርታንት ወና ሰባት ኣነ ፐርሰናሊ ኣብቲ ናይ ኤርትራ ፖለቲክስ ኢደኻ ተይደልን ትፅምዶ ክስጉም ተኮይኑ ቅድሚት ኦንሊ ኣብ ማሕበራዊ ጉዳያት ህዝቢ ምስ ህዝቢ ኣብ ዘቀራርቡ ጉዳያት ኢደ ኣብ ናይ ፖለቲክስ ኤርትራ ወይ ካብ ናይ ኤርትራ ፖለቲካ ከየተኮ ክፀል እየ ዝደሊ ጀስት ከምኡ ኸውን ኣለዎ ብወገን ኤርትራውያን ኣሕዋትና እውን እቲ ናይ ትግራይ ፖለቲክስ ንትግራይ ገዲፎም ኦንሊ ኣብቱ ህዝቢ ትግራይን ህዝቢ ኤርትራን ዘቀራርብ ነገር ጥራሕ ተሰርሑ ርኢቶ ኣለኒ ንኣብነት ብዝኾነ ዩቲዩብ ህድሞና ፕሮሞሽን ይመስለኒ ብዛዕባ ዝኾነ ሓሳብ ዝተፈንዎ ነገር ነይሩ ታደሰ ወረደ ዓለም ገብረዋህድ ተወልደ ዕንበብን ኢሳያስ ታደሰን ተጠንቀቅዎም ገለ ዝብል መልእክቲ ዓይነት ዝተመሓላለፈ ኣለኹ ካብ ወገን ኤርትራ ፅምዶ ዘተሓባብር ሰብ እዩ ከምኡ ዓይነት ወፂኡ እዚ ጥቡቕ ይመፅእ ናይ ትግራይ ፖለቲክስ ዝተጋሩ ጥራሕ እዩ ክግደፍ ዘሎ ባይ ዘ ወይ ንስታሊን ከምዚ ዓይነት ዘረባ ይትዛረቡ ስታሊን ብጎ ዓይኒ ይሰምዓካ ዘሎ ቀድሚ ሕጂ እውን እንዳተዛረብናሉ ዝመፃና ጉዳይ እዩ ንዛረቢና ማሕበራዊ ጉዳያት ናይ ክልታና ማእኸል ገይሮም ዝዕለሎም ዕላላት ወግዕታት ፍትሒ ምድላይ ወዘተ ዝበሃሉ ተመክሮታት ውህላት ዓቕምታት ሽራ ምግባር ምስ ካልኦት ነገራት ኣብ ምብፃሕ እዚ ነው ወግዒና ግን ኣነ ኤርትራውያን መረፃ ክትገብረለኩም ኢለ ክዛረበሎም አይደለኒ እንድሕር ደኣ መረፃ ይንገብርን ዝብል ተኮይኖም እሱራትኩም ክትለቀለኩም ዝብሎ ዘለኹ ጉዳይ ፍትሒ ስለ ዝኾነ ቢካዝ ገለገሊኦም መሰላተሲ ሂውማን ራይት እንዲ ሂውማን ራይት ከዓ በቃ ዓለም ለኻዊ ዩኒቨርሳል እዩ ማለት ሶ ዘውግዓሉ ዘለኹ እንዳፈለጥኩ እንዳሓሰብኩ ገለ ዘውግዖም ዘለኹ ጉዳያት ከም ዘለዎም ኮይኖም ማለት እዩ ንሕና ግን ጣልቃ ትዊልካ ሲልካ ከይድካ መረፃ ግበሩ ቁዋም ኣጽድቁ ዓይነት ጽድቅ ኢና እንተይሎም this is up to them ኢልና ንገድፎም ማለት እዩ ዚኣታ ናይ ሎም ማዓንቲ ጉዳይ ቀጸልና ሜሮን ተገምጢሎም ገበን ገይሮም ይብሉኻ ኳርደይ ማለት ተረድየ ኣነ ሰሚዕየ ስለ ዝኾንኩ ግን ስምዕዎ ንስኻትኩም ቁም ነገር ዘሎ ዘረባ እዩ እዞም ናይ ኢሳያስ ደገፍትስ ስለምንታይ ጴጥሮስ ሰሎሞን ይፈታሕ ዘይብሉ ድሩዕ ገለ ዘይሓቱ ስለምንታይ ህዝባዊ ግንባር ኢና ዝብል ሰብ ከመይ ገይሩ ንመራሕቲ ህዝባዊ ግንባር ዘይሓተሉ ንምንታይ ቢትወደድ ኣብርሃ ኢሎም ዘይሓቱ ማለሲ ያክል በቃ ጽምዶ ጌርና ኣለና ምስ ትግራይ ሕግስ እዞም ናትና ምስ ናትና ጽምዶ ንበር ዘይብሉ ስለምንታይ ዋይ ስለምንታይ ሰሓው ቦታተይ ኣኮታተይ ዘይብሉ ስለምንታይ ንምንታይ ኡሱራት ይፈትሑ ዘይብሉ ተገምጢሎም ገበን ገይሮም ይብሉኻ ምክንያቱ كحاتو يكون لهم عند حاتيتهم عد متاو خلكون عد خنتاخ بوراتو كحنبس اتوم هزي اتانا بينا خنصف اتا عسبك تحنبس باصعك تزاور عسبك تزاور عد كيدكاس ما تحلنا هات شيء بقى TDF بنات كافا يصرفن انتنا امرو زغمتኛ ሱቂልካ አማኑኤል ናይ ዑዳት ሕክምና እቶ ጂን ጌታቸው ረዳ ይጽርፍ ኤኒዌይ ስምዑ ንሕና ካነምጾ ማለት እዩ ተጻረፈ ዘበለ ሁሉ TDF ሰውያቱ ሕስና ይልን ገለዝ ልዘራት አሰምዕ ትዝባል ኃይሉ ናይ TDF ኃይሉ ረሳሕ እዚ ናይ ወልቅ ይገረደ አወልቃይትና ዝገረደ ነገር ከምዚ ወልቃይት ተተኾይኑ ወለቀ ዘውዱ መረጻ ተገይሩ በሰላም ይኖር ለዓዲ ይደሊ محدار نزت فوت ما مانو الحتت انا الحتت وصو الحتت سئلك ايوزي انويس انت ايو مالت حيزنا اتون حيزنا هنا اتوينا غلغل زبل غداي اندي انا TDF اتو نسو يكونن ماترز غبر تااتيو دحننت نايتوم هزو بزخبر ملكعو دحننت ناي كالوت ابو صونح انتليهم حزبتاتون ابو زنبرو احد حزبتاتون باغباو خبيرو سلام خبيرو ارغاغيعو كابتو خلا كبلعي نصاوصيو نتوم هزوخا اتو يخليو خالي ነገር ምንም سئلك ترفع عجوجو ጌታቸው ረዳ حج موداتو تاي مخانه يفلطن توتالي ناب سئلك باسو እንዳርጋ ስለአትዩ ዘሎ ከም ዝህልኽ ገይሩ ወሎ ግዛት ህዝብ ትግራይ ናብ መረበቱ ክምለስ ተፈናቀልት ህዝብና ገዛኦም ተሓዲጎም ሃፍቶም ተሓዲጎም ሕርሻኦም ተሓዲጎም ኣብ ላስቲክ ን5 ዓመት ኣብ ጥሜትን ስቃይን ዝርከቡ
ናብ መረበቶም ምምላስ እዩ ናብ መረበቶም ንምምላስማ ክምለሱ ኣለዎም ስቃይኩም ክንድዚ እዩ 5 ዓመት ይኹም ኣብ ኬንዳ ነርኩም ገለገለ እዚ ናይ ሚድያ ስራሕ ንስኻትኩም እንታይ ዓይነት ምንቅስቃስ ገይርኩም ነዞም ሰባት እዚኣቶም ንኽምለሱ ሲ ንስኻትኩም ፍርቂ መንገዲ ቀሪብኩም ዶ ካሊእ ኣካል ከፍርቂ መንገዲ ምሳኻትኩም ዘዛተ ዘውግዕ ለዶ እንታይ እዩ እዚ ማለት ንስኻትኩም ቆጠሚኩም ንፈልጥ ኢና ከብድኩም እንታይ ንጥሙይ ሲ ጠሚካ ተልከያስ ጥሜት ኢኻ ተግድደሉ እምበር እንታይ ኢኻ ትነግሮ ዘለኻ ክጸግብ ድዩ ወይስ እንታይ እዩ ኣይትብከንዲ ዘብከየኒ ዲኻ ተብከየ ዲኻ ደለኻ ኮነ ኢልካ ትቁስቁሰሉ ዘለኻ ሓዘኑ what are you even doing أنا سحر حرق زي والتي بقى دير دك كم دي خوينكم كم زي دما نقبر لنا فاندامنتال ريزالت بقى تودي كونكلوجن ምናምን ገለገለ እዚ ሲሉ አብስትራክት እንጽፍ አለና ኢንትሮዳክሽን ገለ ዶለ እዚ ምንም አይገብሩል ንፈልጥ ኢና ጠሚኩም ከም ዘሎ እሞ ጠሚዎም ከም ዘሎ ትፈልጥ እንድሕር ኮይንካ ፍርቅ መንገድ ምልዛብ ዝባል ነገር አሎ ኸይድካ ተራዳዲ ካዶ ኣብ መሬት ወሪድካ ዶ ተወግዕ ለኻ ዶ ምስቶም ሒዞም ዘሎ አካላት ከምዚ ጌርና ኣለና ኢና ፍታሕ ኣብዚ እንደዚ መዓልቲ ተጸበዩ ከምዚ ባል ሓድሽ ተስፋ አለ እዩ እዚ ተስፋ ዚውን በአግባቡ ሓዝዎ ከምዚ ዝበሃሉ ኽያዶታት ጀሚርና ላ ዝመስርሕ ጀሚሩለ ተወዲያ ሴካ ተኻዲ ዘሎ ዓጆጆ ምንም ጠሚኩም ተማዛለ ዝብና ዝምለስ ሰራዊትን ምሕዳር እንትምለስ ጥራሕ እዩ ወይ ዘም ምሕዳር ክሳብ ዝምለስ ተመዙታትከ ተጠሚዎም ዳዚ ይምለሱ ወዲያ ነፃነቶም ተተዋሂሉ እኮ ዝምለስ ሓቂ ዶ ንድሕነቶም ተዋሂሉ ምሳቶም ምስቶም ህዝብና ዝምለስ ሰራዊት ስለዚ ንሱ አካል ናይቲ ህዝብ ስለዝኾነ ካብቲ ህዝብ ስለዝወፀ ህዝባውነቱ አኽቢሩ ህዝባውነቱ ዕጥቁን ስንቁን ሒዙ ከኣቱ እንተሎ ህዝባውነቱ ፀንሕውን ተኡ ዝነበረ ሃርሞኒ አኽቢሩ ንኸቐፅል እንድሕር ዳ ኮይኑ ዘይምለስ ተኮይኑ ሰተም ምሕዳርና ወዘተ ገለገለ ዝበሃል ኣይንምልስና ገለቴልካ ምሕዳር ክሳብ ፀድቅ ክሳብ ሽዎም 40 ዓመት ውን ገለ ክፀንሕ ይኽእል እዩ ሞስት ፕሮባብሊ ምሕዳር ውን ዘይክምለስ ይኽእል ዞም ህዝብታት እዚኣቶም ዘድልዮም ሕጂ ማለት እዩ ፋንዳሜንታል ዝኾኑ ራይትስ ዝሕልውሎም ናይ ድሕንነት አካላቶም መሳእቶም ተኣትዮም ውን ምሕዳር ቀስ እንዳበለ ስታቢላይዝድ ኮይኑ መረጋጋዕ ተፈጢሩ ውን ክሽወም ክምረፅ ገለገለ ዘኽእል ባክግራውንድ ንኽፍጠር ጥራሕ ክትሰርሕ ዘለካ ማለት እዩ ትግራውንድ ንሱ እዩ ፍጠር ዘሎ እቲ ከለናይ ምምራፅ ገለ ሴፍ ኮይንካ ሓሳብካ ናይ ምግላፅ ገለ ዝበሃል ነገር ንሱ እዩ ትሞት ክጣይሽ ዘሎ ካሊእ ግን ከምዚ ትገብሩ ኢኹም ጠሚኩም ከም ዘሎ ንፈልጥ ኢና ገለገለ ምባል ደጋጊምካ እዚ ኩሉ ግዜ ኣኼባ ኩሉ ግዜ ነዞም ህዝብታት በቃ ስልኪ ኢልዎም ንሳቶም መፍትሕ ከም ዘይብሉ ፈልጦ ንኽእል ኣረጋጊፅና ንትግራይ ንሕና ክንዕብያ ከም ዘይንኽእል ኣብ ጫፍ መሪሕነት ዘሎ ተረጋጊፅ በቃ እዚ ፕሩቭን በቃ ተረጋጊፅ ስለዚ ድሕሪ ሕጂ ኣነ ናይ ትግራይ መራሒ ክኸውን ኢልካ ትቅፅል ምፍታን ማለት ትግራይ እስካ ምጥፋእ ማለት ትግራይ ኣይተዓብን ጥራሕንተ ይኮነስ ካብቲ ዘለጦውን ኣብ 2013 ውን ናብ ምንታይ ከም ዝወረደ ትርኢና ኢና ምክንያት እንታይ የብዝሑ ኣብታ ፊት ዘሎ እታ ናይ መንገዲታ ናይ ኣናይ ኣኽለኒ ስልጣን ካልእ ሓይሊ መፂእ ተከአኒ ንመንእሰይ ከርክቦ እየ ናይ ህዝቢ ድሌት ክምልስ እየ ትብል ታሪኻዊ ውሳነ ክውስን ኣሎ ልክዕ ከምታ ንምግዳል ዝወሰነ ገሊኡ መወዳእታ ሰብዓታት ገሊኡ 80ታት ዝተጋደለ ክኸውን ይኽእል ጥቡቕ ሰሪሕ ምግዳሉ እዚ ሰብ እዚ ካብኡ እንድሓር ግን ነዚ ታሪክ እዚ ምብልሻው ግን ናይ ባዕሉ ታሪክ ማለት ያክል ቢካዝ ድሕሪ ሕጂ ሓንቲ ለውጢ ኣየምፅእ ዝበለት ዘረባ ብጣዕሚ ወሳኒት እያ ተዓድል ንሃቦም ታጫንወርውረሎም እንተዳልዮም የቕንዕዋ እንተዳልዮም ከዓ ተረከብቲ ሕድሪኦም ንዓቶም እያ ትምልከት ነዞም መናእሰይ ትብል ወጊዕ እያ ነይራ ማለት እዩ ወል እዚኣ ብርክቲ ሓሳብ እያ ሰማዕ እንተረኺባት እሽቐፅ እቲ ተፈርሕ ነበረ ነገር ተፈፂሙ ኣሎ ኣብ መንጎ ትዴፍን ሓራ መሬትን ያዝሉ ተጋደልቲ ሎሚ ዓንቲ ተኹስ ተኸፊቱ ኣሎ እቲ ተኹስ ድማ እቶም ሓራ መሬትን ያዝሉ ተጋደልቲ ሎሚ ዓንቲ ኣብ ራያ ዓዝወን መንጎ ወጀራት እንትርከብ ራካታት ባል ቦታ መፅኦም ተኹሲ ዕፅሒ 3 ወርሒ 2 2018 ዓ.ም ከፊቶም ኣለዉ ዝነገር እዚ ኮነ ኢልካ ሎሚ ዓንቲ ፕሬዚደንት ግዚያዊ ምሕዳር ትግራይ ጀነራል ታደሰ ወረደ ኣብ ራያ ዓዘው ዑደት ናገርና ሃለየ ሎሚ ዓንቲ ብምፃእ ተኹሲ ከፊቶም ኣለዉ እስካብ ከዚ ድማ ፍ ምንም ዓይነት ተኹሲ ምላሽ ኣይሃብ ዘሎ እስካብ ከዚ ድማ ኣሕዋትና ናብ ፖለቲካ ፋላይ ፖለቲካ ክፈትሕ ይግበና ተለይ ኮይኑ ግን ኣብ ልዕልያ ትገብሮ ኣለኹም ተኹሲ ግን ጠጠው ንሕለ ይበልኹም ስጉምቲ ክወስድ የብሎ ትዴፍ ኣብኡ ዝርከብ ኣሕዋቶም ታሊምኩም ወይ ቤተሰብኩም ወይ ሽማግለ ብምስዳድ ጠጠው ከብሉ ንገሮም ተለይ ኮይኑ ትዴፍ ናብ ሞተ ሰላም ክገብር ሰል ይኽእል ኣብ ልዕልዮም ስጉምቲ ክወስድ ወሲኑ ኣሎ እቲ ናይ ሓፀር ግዜ ስትራቴጂ ናይ ኣብርም እሺ ኦሮሚያ ኢምፓየር ንኸይትፍጠር ዝዕንቅፉ ሓይልታት ምጥፋእ እዩ እሶም ከዓ ትግራይ ኣምሓራን ኤርትራን እዮም ናይ ኣብ ስትራቴጂ ክልተ ናይ ነዊሕ ግዜ ስትራቴጂ ዓባይ ኦሮሚያ ምፍጣር እዩ ናይ ሓፀር ግዜ ስትራቴጂ ድማ ንዓባይ ኦሮሚያ ንምፍጣር ዝዕንቅፉ ሓይልታት ስቴፕ ባይ ስቴፕ ምጥፋእ እዩ ንዓባይ ኦሮሚያ ዝዕንቅፉ ሓይልታት ድማ ኣምሓራ ትግራይ ኤን ኤሪትሪያ ኢትዮጵያ መሸንቆ ኣብ ክሳዳ ኣቲኻሲ ዓባይ ስለ ዝኾነት ወሪራ ድላያ ክትገብር ከም ዘይትኽእል ልክዓ ምርኣይ ነይሩ ንኢትዮጵያ እዚ ከዓ ተዓዊት እዩ ታንክስ ፕሬዚደንት ኢሳያስ ኣፈወርቂ ዝበልክዎ ንኾም እየ ኢትዮጵያስ ፕሬዚደንት ነጊርኩም እዩ
እንኳ አመስገንካዮ እንኳ አደነቅካዮ ማለት አነ ስለዘደነቅካዮ ቮት ስለዝገበርካዮ ቴንክ ስለዝወልካዮ ተናዲደ ይኮንኩን ክትመርጾ መራሒካ እዩ መሰልካ እዩ ግቡእካ እዩ ዳውጋዕና ኣሎ መፂና ዓንቶ ኣብ ናይ ሰባት ውሳነ ወይ ከዓ ዲሲሽን ሜኪንግ ኢንተርፊር ምግባር ስኢልካ ኣብ ዘይሰወትካ ምእታዊ ኢልና ግን ሓወይናተይ ነቲ ዓባይ ኢትዮጵያ ትበሃል እውን ዝሰርሕ መን እዩ ፕሬዚዳንት ኢሳያስ እዩ ነቲ ዓባይ ኢትዮጵያ ይደልያ እዩ ነይሩ ቀደም ፕሬዚዳንት ንክኸውን ይሰርሕ ነይሩ ሶ ንዓኣ ንክመርሕ እዩ ዘለኣለም ሕቶት እንዳበለ ኤርትራ ንኢሳቶ ትርከብ ቅድም ወግዒ የሰማዕካን ኮይንካ ኣኸንበርኮ ተዘሪቡ ነይሩ ማለት እዩ ብሕልሚ ኤርትራ እትንእሶ ብተግባር ግን ዝዓበየቶ ዓዲ እንተሃለወት ንፕሬዚዳንት ኢሳያስ ኤርትራ ክመርሓ ትዕቅቦ ከልምዓ ዓቂባቶ ዓባይ እያ ብሕልሚ ግን ንኢሳያስ ትረኣዮ ምክንያቱ ኤርትራ ስንታይ ኣለዋ ቲዓተ ብሄራ ዘሎ እሷ እንሱ ዝደሊ ነበረ ካሊ ቀደም ሽሙ ነው ዚ ፕሬዚዳንት ግበር ነበር ነፃነት ዋላ ክንሕንክሮ እንደሊና ዋላ ጉዳይና ይኮነን ገለ ኢልኒ ራምቡ ቦፍተ ተንሳኤ ኢትዮጵያ ከመንታ መንገድ ገለ ዝብል ናይ በረከት ስምዖን መጽሓፍ ኣሎ ሶ ኤኒዌይስ እቲ ታሪክ ሓቁዲ በረከት ስምዖን ሓሲዩ ይፍለጥን ከም ዘሎ ኮይኑ ሲ እቲ ዓባይ ኢምፓየር ገለ ትባል ኢትዮጵያኒስት ዝኾነ ሓይሊ ካብኣቶም ሓደ ፕሬዚዳንት ኢሳያስ አፈወርቂ ሶ ኣበዩ ትዳይ ለማ መጽኡ ዘሎ ማለት እዩ ቴንክስ ትብሎ ኣለካ በቲ ሓደ ወገን ክንገዛእቲ ኮይና ፈሓፋሕ ቢልና ኢና እንዳበለ ፍርቂ ሰዓት ብዛዕባ ዓድኹም ይዛረብ ትዝተረፈ ብዛዕባ ኢትዮጵያ 2 ሰዓት ገለ ይዛረብ ተዛሪቦ ይፀግባ ንብለካ በቀዳማይ ኢንተርቪው ሚሊዮን 30 ኢና ሚሊዮን መቶ ኮንኩም ከድብሎም ነበረሲ ስኢሉ ይኮነም ፕሬዚደንት ኢሳያስ አፈወርቂ ነዞም 130 ሚሊዮን በመሪሕነቶም ዝዕንድሩ መራሕትና ኢትዮጵያ ግን ክሳዶም መሸንቋ ኢትሎም ፕሬዚደንት ኢሳያስ አፈወርቂ ኩሉ ግዜ ዝምክሓሉ መሪሕነት ብቕዓት ዘለዎ ሊደርሺፕ ብግዛዊ ማለት ብናይ ሓፂር ብናይ ሾርት ተርም ፕሮግራም ዘይኮነስ ንፅባሕን ድሕር ንኽይኒኡን ዝሓስብ መሪሕነት ስለ ዝኾነ ሓቂ very calculated move ፕሬዚደንት ኤርትራ ናብ ግብፂ ምኻዱ ቀዳማይ ነገር ንሓምሻ መዓልቲ ዝኸይድ ዘሎ can you believe this ኣብይ ኣሕመድ ንክልተ መዓልቲ ክኸይድ ተኮይኑ ዕልዋ መንግስቲ ከይካየደሉ ይድፈሪ ኢሎሞ ሓምሻ መዓልቲ ይኸይድ ኣሎ ናይ ኤርትራ ፕሬዚደንት ንሳቶም ድማ ኣብ ኤርትራ ሬጂም ቼንጅ ጀነራላት ፊሊጶስ ገጥፎም እዩ ኣሃት ጀነራላት ከምዚ ኮይኖም ኢሎም ኣብ ሃገሩ ዕልዋ መንግስቲ ዝፈርህ ንሓምሻ መዓልቲ ኣይከይድን ኮንፊደንስ ዘለዎ ንሓምሻ መዓልቲ ዝኸይድ ኣብይ ኣሕመድ ሓምሻ መዓልቲ ምጋሹ ፕሬዚደንት ኢሳያስ ትራይ ኦልሬዲ ኣብ ኤርትራ ተስፋ ከም ዘይብሉ በዚኻ ትፈልጥ ምክንያቱ ንሱ ንፓሪስ ኣብ ዝገሸሉ እንታይ ገይሩ እዮም ኢሎሞ ነቲ ጀነራል ናቱ ንራሻ ከይድዎ ሰዲድዎ ንርድዋን ሕሴንን ንካልኦትን ድማ ንብራዚል ሰይድዎም እዛ ቪድዮ እዚኣ ረኣይዋ እዚኣ ምስሊ ናይ ኤርትራ እያ ናይቲ ዝኣረገ ስርዓት ውልቀ መላኺ ኢሳያስ ኣብ ግብፂ ናይ ስራሕ ዑደት ኣብ ዝፍፅመሉ ዘሎ ግዜ ምስ መራሒ ናይ ግብፂ ጀነራል ዓብደልፈታሕ አልሲሲ ኣብ ዝገብሮ ዝነበረ ኣኼባ እያ ኣብዛ ኣኼባ ትርእይዎ ከም ዘለኹም ንኢሳያስ ኣሰንዮም ዝመፁ ሰበስልጣናት ናይ ስርዓት ኣለዉ ኢሳያስ ከም ኣመሉ ይልፍልፍ ኣሎ እዞም ትርእይዎም ዘለኹም ግን ኣብቲ ኣኼባ ክርከቡ ድሌት ዘለዎም ኣይመስሉን እዮም ምክንያቱ ኣሪጎም ክድቁስ እዮም ደልዮም ደሎ ደቂሶም ዑስማን ሳልሕ እንድሕር ዳሪኹም ኮንኩ በቃ ኣብ ገለ ህልም ኢሉ ኸይዱ ኣሎ በቲ ጎኒ ወጥራት ዘረባየ ደቅሲ ሓቂ ክንዛረብ እንድሕርዳ ኮይና ስባእሲ ኢልና ኢና ንሕና ማለት እዩ እምበር ምስጢሩ እምበር ሸፋቱ ሓዲሮም ገዛና ኢላ ሰበይቲ ዲ ዝበሃል ሄጀሞኒ እንደ ኔክስት ሻሕሊኽ ማዕሊኽ መታዕሊኽ ክሳብ ዝብል ንሱ ክሳብ ዲክታት ክሳብ ንሱ ዝኾነ ይዛረብ ዳ ክድቅስ እዮም እምበር እንታይ ዳ ክገብሩ ሞዚ በቤልካ ኢኻ ሓሲብካ ኢኻ ትናቱ ኢንተርቪው ኣነ ጋዜጠኛ ኮይኑ እንተዝገብሮ ናይ ሓቂ ማለት እዩ ዕድለይና እየ ብጣዕሚ ከምዚ ዓይነት ዘሎ የማነ ገብረ ኣብ ባንክ እንድሕር ትርእይዎ ኣለኹም ኣብቲ ናይ ኣኼባ ቦታ ክርከብ ዝደለየ ይመስልኒ በድሕሪት ዘሎ ረኣይዎ ኣምባሳደር ናይ ስርዓተ ግደፍ ኣብ ግብፂ ንሱ ከዓ ደይትገድፈና ኢሉ የንባህቕ ኣሎ ደይትኽልየና እዛ ኣኼባ ክትሕፅረትና ብሎ ኣሎ እዚ ዘርእየና ነገር ድሕር ኣሊ ኮይኑ ደይትኽልየና ተኸልየና ሓይሊ ዘይብሎም ዝኣረጉ ነዛ ሃገርና ይመርሕዋ ከም ዘለዉ እቶም መራሕቲ ኣሪጎም ነቲ ሃገር እሪጎማ ከም ዘለዉ ፍላይ ነቶም ደገፍቲ ናይ ስርዓት ንሕና እውን ከም ኣይና በቃ ንሕና እውን ከም ኣይና እስኪ ኣብዚ ሓንቲ ሓፍትና ስንብርጌድ ንሓመዱስ ተሓኽረኩም ኣላ ሞ እዚኣ ግን ትክክለኛ ዝኾነት ተሓኺረ ያለ ስለ ዝግምታ እስኪ ጎበዝ ስለ ዝኾነት እውን ትዘረባ ፅቡቅ ኢሉ ኣሎ ተቃወምቲ ዘይርድእዎ ደናቁር ምዃኖም እየ ክገልፅ ደሊ ኣም ሶሪ ቱርበትኻ ለውጢ ድደሊ ተቃዋሚ ፈትዩ ፀሊኡ ግድን ሰራዊት ክሕዝ ኣለዎ ደሳለ ግድን ሰራዊት ክሕዝ ኣለዎ ስለምንታይ እንታይ ለካ ዓንተ ወይ ኣብ ሓንቲ ሃገር እንድሕር ደኣኒ ለውጢ ናይ ዲክታተር እንድሕር ተፈጢሩ ፍትዓዲ መን እዩ ግዛዊ መንግስቲ ኮይኑ ነታ ሃገር ናይ ጊዜያዊ ስልጣን ድሕዝ ይለካ
ሚሊተሪ yes she is right by the way እተወታደራው ስለዝኾነ ተወታደር ዓቕሚ ስለዘለዎ ምስ ተጸቂዓ ክንዲ ካልእ ወጥ ከተምጽእ ትደሊ ንዕኡ ዘይምኽባርሲ ንሽቱ ለይ ይኸብድ እዩ ዝብል ሓሳብን ኣመተን ኣለዋ እሞ ብሪልያንት ኻኢል ያለኹ ማለት እዩ ምክንያቱ ሓቂ ስለ ዝተዛረበት እዩ ኤኒዌይስ ናይ ሎማዓንቲ ቪድዮ ነዚ መስል ክሳብ መወዳእታ መደብ ተኸታተልኩም ኣብ መወዳእታ ሃናፅ ዘበለ ርእቶ እንዳገደፍኩም ኢኹም ትኸዱ ኩልኩም ብጣዕሚ ገይረ ዘመስግን ይቐኒለክ ብለኩም ዝደሊ ነዚ ቻናል እዚ ሓደሽተ እንድሕር ዳ ኮይንኩም ሳብስክራይብ ምግባርኩም ኣይትረስዑ ብለኩም እንድሕር ዳ ነባራት ኮይንኩም ድማ ማለት እዩ ሃናፅ ዘበለ ርእቶታትኩም እንዳጻሕፍኩም ነዚ ቻናል እዚ ሳብስክራይብ እናገበርኩም ክባብልዎ ሎም ቅን ክኾነልኩም እየ ዝምነ ፀፅቡቕ ይስምዐና ቻው ንሓና ቀኒውታ good light ንሓና ሓደርታ ሓዋተይ ማለት እዩ